ናትኪ ኤሪትራ። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። ኣሰይ። ክንዲ ድምፂ ጥይት ስምዕ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ተስፋ ገብር። ያ! Today is the historic moment we've been waiting for. ሎሚ ቢንያም ድሕሪ 9 መዓልቲ ምጽባይ ነቲ ኩሉ ህዝቢ ኤርትራ፣ ህዝቢ ኣፍሪካ፣ ዋላ ህዝቢ ዓለም ዝጽበዮ ዝነበረ ታሪኽ ሰሪሕዎ ኣሎ። ቀዳማይ ኮይኑ ብቮላታ ድሕሪ ናይ ነዊሕ መዓልቲ ጻዕርን ድኻምን ቀዳማይ ኮይኑ ተዓዊቱ ኣሎ። እንቋዕ ሓጎሰኩም ቢኒ፣ እንቋዕ ሓጎሰካ፣ እንቋዕ ሓጎሰና። ቲትኸ ቲቲ እውን ሓጎሰይ ክገልጽ እየ ኢላ ኣላ። እንቋዕ ሓጎሰና። ብሓቂ ኣነ እኮ ኣይከኣልኩ ምኽንያቱ I was so ጸሎት ትገብር ነይረ። በቃ መድሃኔኣለም ሓግዞ ነይረ። ንኩላትና ኩርዓት እዩ፣ ንኩላትና ሓበን እዩ። ብጣዕሚ I don't know ሓጎሰይ ብንባዕሉ ክገልጸሉ። It's crazy, it's crazy. ከም ናይ ሎሚ I think ከምዚ ተሓጒስና ኣይንፈልጥን ኢና። We are so happy. ዋላ ኣብ ስቴጅ እንደዝወፅእ ከማን ዝኾነ ተራ ከማን ክሓጉሰና ይኽእል ነይሩ። Luckily this man, he did it. ይፈርሕ ነይረ ከይወድቕ። ምሻሎ እቲ ዝኸዶ ነበረ ስቴፕስ ብጣዕሚ ፋስት እዩ ነይሩ። ከይወድቕ በቃ መድሃኔኣለም ክብል ሲ በቃ ምሻሎ። Anyway, እንቋዕ ሓጎሰኩም፣ እንቋዕ ሓጎሰና። እዚ ውድድር እዚ ቢንያም ከም ካልኣይ ፋቮሪት ኮይኑ ኣትይዎ። ከባቢ ናይ 196 ኪሎ ሜትር፣ ኢማጂን፣ 196 ኪሎ ሜትር ድሕሪ 9 መዓልቲ ተጓዒዞም፣ ትማሊ ዕረፍቲ ውዒሎም፣ ሎሚ መበል 10ይ ስቴጅ ነይሩ። እዛ ናይ ሎሚ ስቴጅ ቢንያምን ቫንደርፖልን ክልቲኦም እዮም ፋቮሪት ነይሮም። ምኽንያቱ ሰፊሕ ጎልጎል ምስ ከድካ ናይ ዓቐበት መሰናኽል ዝነበረ እያ። ጽባሕ እንኮላይ ከኣ ናይ ሙሉእ ፍላት ዝኾነት ናይ ቮላቲስት ከኣ ኣላ። ስለዚ ቢንያም ሎሚ ምዕዋቱ ጽባሕ እውን ቻንስ ኣለዎ። But I don't care. ቢንያም, thank you so much. እሱ ጥራይ ዘይኮነ ከማን ኣብታ ናይ መወዳእታ ውሒደት ኪሎ ሜተራት ናትናኤል ተስፋጽዮን እውን ኣብኡ መጺኡ ነይሩ። እቶም ኮሜንቴተርስ ካብ ናይ ትማሊ ክራሽ ወፂኡ ስቲል ኮምፒት ክገብር ንቕድሚት መፂኡ ምህላው ኣገራሚ ብምባል ንናቱ ከማን ጠቒሶሞ ነይሮም። ኣብ መጀመርያ እዋን እውን መርሃዊ ክሃድም ፈቲኑ ድሮ ሽሙን ሽም ጋንትኡን ኣጥቂሱ ነይሩ። ሰለስቲኦም they are doing just an amazing, amazing, amazing job. ናይ ሎሚ ፀወታ ብዓብዩ እተን ክልተ ኣልፓሲንን ኢንተርማርሽን እየን ዝያዳ ነቲ ውድድር ሲሪየስሊ ሒዘንኦ ነይረን። ምክንያቱ ቫንደርፖልን ቢንያምን ስለ ዝኾኑ እቶም ፋቮሪት ናይዚ ስቴጅ እዚ ዝነበሩ፣ እቶም ጋንታታት ናቶም ነቲ ፀወታ ካብ መጀመርያ ክቆፃፀሮ ይፍትና ነይረን። ካልኦት ጋንታታት ግን ይፈልጣ ነይረን። ክመልቁ ጥራይ ከም ዘለዎም፣ ክሃድሙ ከም ዘለዎም፣ እንተሃዲሞም ድማ ዕድል ከም ዘለዎም ይፈልጡ ነይሮም። ምክንያቱ ከምዚ ናይ ሎሚ ናይ መወዳእታ ቮላታ እንተመፅያ ኩሉ ከምቲ ዝተፀበይዎ ቫንደርፖልን ግርማይን ቢንያምን ክመፁ ምዃኖም ትፅቢት ተገይሩሎም። Exactly that happened. ስለዚ ብዙሓት ጋንታታት ክመልቋ ፈቲነን። ዋላ እታ ኩዊክ ስቴፕ ናይ ማርክ ካቨንዲሽ ጋንታ እውን ድሕሪ ዝተወሰነ ከባቢ 60 ኪሎ ሜትር ክተርፎም ከሎ ማርክ ኣዝዩ ድሒሩ ስለ ዝነበረ ከጥቅዑ ፈቲኖም ብተደጋጋሚ። ምክንያቱ ስትራተጂ ቀይሮም ቮላታ ክገብሩ ይክእሉን እዮም። ፍሮንትማን ናቶም ማርክ ካቨንዲሽ ስለ ዝተረፈ ግድን በቲ ድሕሪት እዮም ብካልእ ስትራተጂ ስቴጅ ክስዕሩ ነይርዎም። ስለዚ ብዙሕ ፈተነታት ይካየድ ነይሩ። ኢንተርማርሼ ከምኡውን ኣልፓሲን ገጥ ኣቢሎም ሒዞሞ ነቲ ዝነበረ ናይ 4 ደቃይቕ ዝነበረ ጋፕ እውን እናፅበቡ እናፅበቡ ልክዕ ኣብ 30 ደቃይቕ ክበፅሕ 30 ኪሎ ሜትር ክቐርብ ከሎ በሊዖሞም። ድሕሪኡ ክንደይ ፈተነ። ኣብዚኣ ክንርስዓ ዘይብልና ቢንያም መንገዲ ተጋጊ ነይሩ። About 5 kilometers, 7 kilometers, about 5 kilometers ክኸውን ከሎ ቢንያም መንገዲ ተጋጊዩ ተደራቢሹ እዩ ተመሊሱ። ኣብቲያ ሞሜንት እቲያ ድማ ቫንደርፖል እዚ ካልኣይ ዝወፅእ ኣታክ ገይሩ ነይሩ። That was ልበይ ክትመልእ ቁሩብ ተሪፍና ኣነ። Because ትማሊ፣ ቅድሚ ትማሊ ናትናኤል ወዲቑና ቀዳማይ ከሎ፣ ሎሚ ኸዓ ቢንያም ከምኡ ኣጋጢሙና ኢለ ልበይ ክትመልእ ደልያ። Thanks God ቢንያም ሪካቨር ገይሩ፣ ልዕሊ ኩሉ ድማ ኢንተርማርሽ ጋንታ ናቱ ተቐላጢፎም ነቲ ናይ ቫንደርፖል መጥቃዕቲ ከምኡ ናይ ያንትስ ዝነበረ ፅቡቅ ገይሮም ተቆፃፂሮሞ ንቢንያም ቅድሚት ኣምፂኦሞ። ቢንያም ድማ በታ ንሕና ዘይንፈልጣ ምኽሪ ንህቦ ዝነበርና ፖዚሽን ናቱ ሒዙ ካብ መጀመርያ ከጥቅዕ ኣለዎ ይብል ነይረ ኣነ። ሓይሊ ስለ ዘለዎ ኤግዛክትሊ ከምኣ ገይሩ ባዕሉ ኣጥቂዑ ካብ ነዊሕ ድሮ ድማ ፀባ ኣስትዩና ኣሎ። Thank you ቢንያም፣ We are so proud of you. ብምሉእ ህዝቢ ዋላ እቶም ኮሜንቴተርስ ሎሚ ተጸብዮሞ ነይሮም፣ ደልዮሞ ነይሮም። ንምሉእ ህዝቢ ዓለም ክሕግዝ ዝኽእል ዓወት እንተሎ ናይ ቢንያም ግርማይ እዩ ክብሉ ውዒሎም። ኮይኑ ድማ ንሱ እውን ትማሊ ኢሉ ነይሩ። ቅድሚ ቅንያት፣ ቅድሚ መዓልቲ ናጽነት ሓንቲ ስቴጅ ክዕወት ኣለኒ ይብል ነይሩ። ገይሩሉ ድማ ኣሎ። So we are so happy and so proud of him. Right now press conference ገብር ኣሎ። I can't believe this guy. ስለዚ እዚ ናይ ቢንያም ዓወት ክሰጋገረልና ንኹሉ ሰብ ከነተባብዕ ኣለና። ናይ ሎሚ መደብ ብናይ ቢንያም ዓወት ሰኺርና ቢንያም ጥራይ ክንብል ዘይብልና ዘይኮነ ዘለና፣ እዚ ዓወት እዚ ናብ ካልእ ንኽሰጋገር ወይ ድማ ኤርትራውያን ኣብ ብሽክሌታ ንኽዕወቱ እንታይ ክገብሩ ኣለዎም፣ እንታይ ይተርፎም፣ እንታይ የድሊ ንዝብል ኣርእስቲ ዳህሲሰ ኣለኹ። ቀጥታ ናብኡ ክወስደኩም እየ። ደጋጊመ እንኳዕ ሓጎሰና። Very interesting መደብ ቀሪበልኩም ኣለኹ። Let's go there. ስለምንታይ በዓል ቢንያም ከምዚ ኮይኖም ድማ ኣብኡ ክጸንሓና እዩ። Thank you so much. Let's go to that topic. እምበኣር ሕጂ ካብ ብሽክሌታ ካብዚ ውድድራት ውፅእ ኢልና ቁሩብ ንድሕሪት ተመሊስና ክንርኢ ክንፍትን ኢና። እንታይ ኢና ኸ ክንርኢ ደልየ ዘለኹ? እዞም ኣትለታትና ወይ ከዓ እዞም ተቐዳደምቲ ብሽክሌታ ናትና ብደረጃ ዓለም ዝገብርዎ ዘለዉ ፍሉይ፣ ካብ ኣፍሪቃ ፍልይ ብዝበለ ኤርትራውያን እቶም ዝሓየሉ ተወዳደርቲ ናይ ብሽክሌታ ኣብ ኣፍሪቃ እዮም። Undisputed እዮም ዝብልዎም ዘለዉ ኣብዚ ግዜ እዚ። ብዓለም ደረጃ ተወዳደርነት ናቶም ግን ካብ ምንታይ ዝመፅእ ዘሎ? ብርግፅ ካብቲ ልምዲ ወይ ካብ ባህሊ ናይ ብሽክሌታ ክንብል ንኽእል ኢና። ቁሩብ ንድሕሪት ተመሊስና ኤርትራውያን ተቐዳደምቲ ወይ ከዓ ኣብ ኤርትራ ዘሎ መንእሰይ እንታይ ኣድቫንተጅ ኣለዎ ኣብ ብሽክሌታ ንክዕወት ወይ እንታይ ብልጫታት ኣለዎ? Relatively competitive advantages ክንብሎም ንኽእል ወይ ከዓ ብተወዳዳርነት ንኤርትራውያን ብሉፃት ክገብሮም ዝኽእል ነገራት ወይ ከዓ ነጥብታት ክንርኢ ክንፍትን ኢና። እዚ ድማ ከም ዓይኒ ኢንቨስትመንት ክረአ ከሎ ሓደ ዓቢ ነጥቢ እዩ ንዓና ኣብ ብሽክሌታ ኣተኲርና ንክንከይድ ንክሕግዘና። So መጀመርያ ንኣብነት ጅሮ ኢጣልያ፣ ጅሮ ዲ ኢጣልያ ከም መወከሲ እንተተጠቂምና፣ ከመይ እዩ እቲ ውድድር ዘሎ ረእይዎ። ኣብ ጎላጉል ኣሎ፣ ብርቱዕ ዓቐበታት ኣሎ፣ ሓጎፅጎፅ ዘለዎ ውድድራት እዩ ዘሎ። ስለዚ እቲ ብራኸታት ተሪኢኻዮ ኣብ ኩሉ ሃገር ክርከብ ዝኽእል ብራኸታት ኣይኮነን። ኤርትራ እንተኸይድና ግን እታ ርእሲ ከተማ ኣስመራ ጥራይሲ ኣብ 2325 ሜትሮ ብራኸ ኣብ ዘለዎ ወይ ከዓ ኣልቲቱድ፣ ልዕሊ ፅፍሒ ባሕሪ እያ ዘላ። ስለዚ ካብ ኣስመራ ናብ ኩሉ መኣዝን ክትከይድ ከለኻ ዝተፈላለየ ቶፖግራፊ ክንዕዘብ ንኽእል ኢና። ስለዚ ነቲ ውድድራት ነዚ ከም በዓል ቱር ደ ፍራንስ ድዩ ጅሮ ዲ ኢጣልያ ድዩ ከምኡውን ናይ ስፔን ናይ ካልኦት ሃገራት ንምውድዳር ንክጠቕመካ ናይ ዓቐበት ናይ ጎላጉል ናይ ኩሉ ትሬኒንግ ንክገብሩ እቶም ኤርትራውያን ተቐዳደምቲ ወይ ኤርትራውያን መንእሰያት ዝበለፀ ዕድል ኣለዎም። ስለምንታይ ካብ ኣስመራ ንባፅዕ እንድሕሪ ኸይድካ፣ እቲ ኩሉ እቲ ብድሆታት ናይቲ ፅርግያ ኮርስ ሓደገኛ እውን ክኸውን ይኽእል እዩ ከም ትሪእዎ ዘለኹም። ብርግፅ ግን ነቲ ስፖርት ነቶም ኣትለታት ሪላቲቭሊ ፅቡቕ ተዳልዮምሉ ንክፀንሑ ዝሕግዞም ክኸውን ይኽእል እዩ። ካብ ኣስመራ ንመንደፈራ ገፅካ እንተኸይድካ ካብኡ ኣዝዩ ብርቱዕ ስሎፕ ዘይኮነ ብርቱዕ ቁልቁለታት ወይ ከዓ ዓቐበታት ዘይኮነ ግን ስቲል ዓቐበትን ቁልቁለትን ዘለዎ፣ ከምኡውን ተርንስ፣ ብዝተፈላለየ መሰናኽላት ዘለዎ ፅርግያታት ኣሎ። ንደቀ ምሓራ እንተኸይድካ ሓውሲ ፍላት ዓይነት ፅርግያ ኤክስፒሪየንስ ክትገብር ትኽእል ኢኻ። ንከረን ገፅካ እንተኸይድካ ተዛማዲ ብዙሕ ውረድ ደይብ ዘለዎ ቁልቁለት ዘለዎ ከምኡ እውን ናይ ክሊማ ምቅያራት እውን ኤክስፒሪየንስ ንክገብሩ ነቶም ኣትለታት ብዙሕ ዕድል ክህቦም ይኽእል እዩ። ስለዚ ኣብዚ ጥራይ ሓደ ዓቢ ነጥቢ ንርኢ ኣለና ማለት እዩ። ካብኡ ከይወፃና ክላይመት ጥራይ ንርአይ። መቀናቕንቶም ወይ ከቶም ቀንዲ ተወዳደርቲ ኤውሮጳውያን ዳርጋ 6 ወርሒ ወይ ገለ ዊንተር እዩ። ብሽክሌታ ዘዊርካ ብውሑስ ትሬኒንግ ክትገብረሉ ትኽእል ዓዲ ይኮነ። ምናልባት ኣብ ጅም ኮይኖም እዮም ብዙሕ ግዜ ክገብሩ ዝኽእሉ ወይ ድማ ቬኬሽን ናብተን ሜዲተሬኒያን ካንትሪስ ዝበሃላ ኣብቲ ጫፍ ናይ ሜዲተሬኒያን ዘለዋ ሃገራት ኤውሮጳ ኣብኡ ብምኻድ ኣብኡ ትሬኒንግ ዝገብሩ ኣለዉ። እዚ ከዓ ናይ ትራቨል ናትካ፣ ናይ ሆቴል ናትካ፣ ናይ ሎጂስቲክስ ናትካ መዓት ኮስትስ እዩ ዘለዎ። ስለዚ ኣብ ኤርትራ ግን ብቕልል ዝበለ ንምሉእ ዓመት ትሬኒንግ ክገብሩ ይኽእሉ ማለት እዩ። ስለዚ እዚ ሓደ ዓቢ ኣድቫንቴጅ እዩ። ጽባሕ ንግሆ ዓድና ሰላም ተኾይኑ ፍትሓዊ ሲስተም ንኹሉ መንእሰይ ድማ ብናጻ ክነብረሉ ዝኽእል እንተተፈጢሩ ኤርትራ ንዓበይቲ ቱራት ከተእንግድ እውን ቶፖግራፊ ናታ ጽቡቕ ኮይኑ ይስምዓኒ ማለት እዩ። So እዚ እቲ ቴምፕሬቸር ዘይምቅያሩ ወይ ከዓ ተዛማዲ ደሓን ዝኾነ ቴምፕሬቸር ስለ ዘለዋ ኤርትራ ንኹሉ ኣብ ምሉእ ዓመት ፕራክቲስ ንክትገብር ክሕግዘካ ይኽእል እዩ። ስለዚ that's a big advantage። ካልእ ክንውስኸሉ ኢና። ኤርትራ ካብ ጥንቲ ጥቅምቲ ብዙሕ መኻይን የብላን። ስለዚ ኣብዚ ሕጂ ድማ ብፍሉይ ናይ ነዳዲ ጸገም፣ ናይ ኩሉ ዓይነት ጸገማት ስለ ዘሎ ብዙሕ መኪና የብሉን እቲ ከተማታት ይኹን እቲ ጽርግያታት። እዚ ድማ ብክልተ ክጠቕሞም ይኽእል ንብሽክሌታ ናትና። ሓደ ብሽክሌታ እታ ኣገዳሲት ናይ መንቀሳቐሲ መሳርሒት እያ። ስለዚ ነዳዲ የድልየካ ወይ ካልእ ነገር ኣየድልየካን። እታ ብሽክሌታ ንክትገዛ ክትከብር ትኽእል እያ። ምስ ገዛእካያ ጎማን ገለመለ እናዓቀብካ ኣብታ ዝደለኻዮ ግዜ ኣይኮነን ኣብ በዓል ኤርትራ። ኣነ ኣብዚኣ ዝቕመጠላ ዓዲ ኣብ ስዊዘርላንድ ኣብ ባዝል ኩሉ ዓይነት ትራንስፖርት እቲ ዝበለጸ ኣብ ዓለም ከሎ ብሽክሌታ ትሰልጠካ። ምኽንያቱ ትራፊክ ኣይሕዘካ፣ ሴማፎሮ እንተኮይኑ ቁሩብ ጥው ኢልካ ክትወፅእ ትኽእል። ናብ ኩሉ ኣብዚ ከተማ ካብ ብሽክሌታ ንላዕሊ ተስልጠካ የላን። ስለዚ ኣብ ኤርትራ ድማ ብሽክሌታ እንተተረኺባ እታ ዝበለጸት መሳርሒ ናይ መንቀሳቐሲ ስለ ዝኾነ፣ ናይ መጓዓዝያ ስለ ዝኾነት ዓቢ ኣድቫንተጅ ኣለዎ። ጎኒ ጎኑ ድማ ዋሕዲ መኻይን ምህላዉ ድማ ብብሽክሌታ ንዝውሩ ውሕስነት። ንኣብነት ኣብ ሱዳን ወይ ኣብ ኢትዮጵያ መኺድ ከም ኣብነት ክንወስድ፣ ብሽክሌታ ክዝውር ኣብቲ ዓዲ it's really dangerous። ምስቲ ኣዘዋውርኦም፣ ምስ ጽበታት ናይ ጽርግያ ንህይወትካ ሓደጋ ስለ ዝኸውን፣ ዋላ ኣብዚ ምዕቡል ዓለማት እውን ኣብ ብዙሓት ሃገራት ብሽክሌታ ንክዝውር ሰይፍ ኣይኮነን። ምኽንያቱ ናይ ብሽክሌታ ላይን ክሳብ ዘይሃለወ ምስቲ ዝተፈላለየ ብዝሒ መኻይን ወይ ከዓ ትራፊክ ዘሎ ማለት እዩ። ስለዚ ሓደ ዓቢ ኣድቫንተጅ ኣብዚ ድማ ኣለና፣ በቲ ውሕስነት ዘለዎ ብብሽክሌታ ንክዝውር፣ በቲ ድማ ብሽክሌታ ኣገዳሲት ናይ መጓዓዝያ ንብረት ስለ ዝኾነ ድማ ኣብ ኩሉ መዳይ ናይቲ ህይወት ድማ እታ ብሽክሌታ ኣላ። ስለዚ ካብ ቆልዑ እቲ ቆልዓ እቲ ንእሽተይ ካብ ንእስነቱ ንብሽክሌታ እናረኣያ ስለ ዝዓቢ ብኣ ገይሩ ክወናጨፍ ክመልካ ብኣ ክወዳደር ምስ ህይወቱ ኮኔክት ስለ ዝኾነት ዓቢ ኣድቫንተጅ ኣለዎ እቲ ሰብ ናብ ብሽክሌታ ንክዓቢ ማለት እዩ። So ክንቅጽል ኢና። ኔክስት፣ ኦፍ ኮርስ እቲ ካልእ ንሪኦ ዘለና ድማ እቲ ፍቕሪ ናይ ብሽክሌታ ዘሎ ካብ ጥንቲ ስለ ዝጸንሐ እቲ ውድድራት ይኹን ብፍላይ ኣብ መንደፈራ ኣብ ዝነበርኩሉ ብርቱዕ ፍቕሪ ናይ ብሽክሌታ ከም ዘሎ ይርኢ ነይረ። ኣብ ከረን ከምኡ ኣብ መንጎታ ተቋሪጹ ነይሩ እምበር ብርቱዕ ፍቕሪ ናይ ብሽክሌታ ነይሩ። ኣብ ካልእ ኣብ ኣስመራ of course there's no discussion about that። እቲ ካልእ ከተማታት ግን ሬላቲቭሊ ስለ ዘይተቐመጥኩ ወይ ከዓ ኤክስፒሪየንስ ናቱ ኣይነበረንን ክዛረብ ኣይክእልን እየ። ግን ኣብ ኩሉ ከተማታት ናይ ብሽክሌታ ልምድን ፍቕርን ከም ዘሎ ግን ትፈልጥ ኢኻ። ብምቕጻል ድማ እዚ ሕጂ ዝረአ ዘሎ ዓወታት ናይዞም መንእሰያትና ድማ ልዕሊ ኩሉ ነቲ ብሽክሌታ ሬቮሉሽን ክኾኖ ይኽእል እዩ። እዚኣ ድማ እታ ቀንዲ ኢምፖርታንት፣ እቶም መንእሰያት ኣብ ኤርትራ ብጸቢብ ነገር በታ ብሽክሌቶም ተጣፊኦም ትሬኒንግ ተገይሮም ብኣ ሰሊኾም ኣብ ዓለም ደረጃ ክረኣዩ ይኽእሉ እዮም። ስለዚ ሓንቲ ቲኬት ናብ ምዕቡል፣ ናብ ኦፖርቹኒቲ፣ ናብ ምዕባለ፣ ናብ ዕቤት ብደረጃ ዓለም ተፈላጥነት ንክትረክብ ካብ ኩሉ ብሽክሌታ እታ ዝቐለለት ኮይና ትስምዓኒ ብደረጃ። ምኽንያቱ እቲ ዘለና ጸጋታት ተጠቂምካ፣ ኦፍ ኮርስ ብሽክሌታ ክቡር እዩ፣ ግን ብኣ ተጠቂምካ ንላዕሊ ገጽካ ክትድይብ ትኽእል ኢኻ። ስለዚ እዚ ነገራት እዚ ኣይ ሆፕ እቲ ዘሎ ሲስተማት ኩሉ ተፈቲሑ ኩሉ ሰብ ከኣ ኣብ ሓደ ንብሽክሌታ ከም ሓደ ዓቢ ኣድቫንተጅ ዘለና ጌርና ርኢና ብኩሉ መዳይ ክንሰርሓሉ ክሳብ ለውጢ ዝመጽእ ወይ ገለ ከይተጸበኻ ድማ ነፍሲ ወከፍ ሰብ ነቲ ክሕግዞ ዝኽእል ሰብ ካብ ብሕጂ እናሓገዘ ብፍላይ ነቲ ንእሽተይ መንእሰይ ናብኡ ገጹ ክደፍእ፣ ምኽንያቱ ናብኡ ንክዕወት ጽቡቕ ዝኾነ ተፈላጥነትን ጽቡቕ ዝኾነ መንገድን ተታሒዙሉ ስለ ዘሎ ብምባል ብሽክሌታ ብሕጂ እውን ብዙሕ ዓወታት ክንጽበየሉ ንኽእል ሓደ ፍሉይ ጸጋ ናይ ኤርትራ ምስቲ መሬታ ምስ ኣቀማምጣን እውን ማች ዝገብር ምዃኑ እየ ክገልጽ ፈቲነ። ስለዚ ኣብዚ ቀረባ ከም ሰማዕናዮ ምናልባት ከም ቀመም ማለት እዩ ኩሎም እዞም ተወዳደርቲ ዘለዉ ንኣብነት ኣነ ካብ ሰማዕክዎ ሓዉ ንቢንያም ንፉዕ ተወዳዳራይ፣ ሓፍቱ ንቢንያም ግርማይ እውን ንፍዕቲ ተወዳዳሪት ናይ ብሽክሌታ ምዃና፣ ትማሊ ድማ መርሃዊ ቅዱስ ሓዉ ኣብ ቻምፒዮን ናይ ኤርትራ ናይ መዓልቲ ናጽነት መበል ካልኣይ ብምውጻእ ጽቡቕ ዝኾነ ውጽኢት ከም ዘምጽአ። ስለዚ ናይ ምትኽኻእ ባህሪ ድሮ ኣብኡ ከለና ንርእዮ ኣለና። And this is very, very beautiful. Thank you very much እቶም ነዚኦም ኢንስፓየር ናይ ገበርኩምን ሞቲቬት ትገብርዎም ዘለኹም ንኻልኦት ናብቲ ስፖርት ትስሕቡ ዘለኹም ብጣዕሚ ነመስግን። ኣብ ኩሉ ዓውዲ ድማ ከምኡ እናተተኻኻእናን እናተመላላናን እናተበልና እንድሕር ከይድና it would be really, really great። እዚ ዓወት እዚ ኣብ ኩሉ መዳይ ናይ ኤርትራ፣ ኣብ ኩሉ መዳይ ናይ ኣፍሪቃ ሪፍሌክትድ ክኸውን ድማ ትምኒተይን ጸሎተይን እዩ። ሕጂ ናብታ ዝጠዓመት ምስዛ ኣርእስቲ ክሰርሓ ዝጸናሕኩ እታ